ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ ምኽሪ እተድልያ ዛንታን ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም ነዚ ቻናል ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ናብቲ ዛንታ ክብለኩም ሰናይ ምክትታል። ናይ ገለ ሰብ ጭካነ ክትርኢ ከለኻ ኣዚኻ ኢኻ ትግረም። ዝፈጠረና ሓዳግን ለዋህን እንተሎ ከመይ ኢልና ኢና ጨካናት ዘለና? እንድዒ ምርዳእ እዩ ዝኣብየኒ። ግዳ ናብ መምፀኢየይ ክኣቱ ሎሚ ቐነ እዩ። ወፅየ ውዒለ ድኽም ኢሉኒ ዋላ እንተነበረ ሓደ ቀጻሊ ደሃዩ ዝገብር ሓወይ ዓርከይ ኣለኒ ኣብ ሊብያ። ደሃዩ ክገብር ሜሴንጀር ምስ ከፈትኩ ሓንቲ ብፌስቡክ ዝተላለኹዋ ሓፍተይ ትጽሕፈለይ ይጽሕፈላ ድሕሪ ሰላምታ ሓደ ነገር ክትሕግዘኒ ዝብል ሕቶ ኣቕረበትለይ። ዓቕመይ ጥራሕ ይኹን እምበር ጸገም የለን ክብል መለስኩላ። ኣብዚ ሰዓት ኣብ ከቢድ ጭንቀት ኣለኹ ትብለኒ እሞ ኣባይኪ ጸላኢኺ ይጨነቕ፣ እንታይ ዘጭንቕ ተረኺቡ? ሕቶ ኣቕረብኩላ። ሚኪ ሓወይ፣ እዚ ሕጂ ዘዕልለካ እንትርፎ ሓደ ፈጣርን እቲ ገባሪ እከይ ሰብኣይ ኣደይን ዝፈልጦ ሰብ የለን። ሰሚዕኻ ምኽርኻ ክትልግሰለይ ይምሕጸነካ ክትብል ነቲ ዘረባኣ ኣመና ኣኽረረቶ። ኣብዚ ሰዓት ተደናጊጸ። እንታይ ክትብለኒ ትኾን ኢለ ፈራሕኩ። ሚኪ ሓወይ፣ ኣነ ምስ ኣደይ እንዳ ስድራኣ እየ ዓብየ። ፍቕሪ ስድራይ ዝኸሰብኩ ዓይነት ሰብ ኣይኮንኩን። ወረ ኸማን ኣቦይ ወላድየይሲ ኣይፈልጦን እየ። ኣደይ ምስ ግዘ ይኾነኒ ዝበለቶ ካልኣይ ሰብኣይ የእተወት። ንእሽተን እንዳ ሻሂ እውን ነይራታ። ኣደይ ኣብ ዝገሸትሉ እዋን እዩ እቲ ፍጻመ። እንታይ ኮን ኣጋጢምዋ ብምባል ኣብ ናይ ፍርሒ ማዕበል ተንሳፈፍኩ። ስቕታ ስዒርዋ ዝነበረ ዕላልና ቀጸለት። ኣደይ ንሓደ ኣብ ቤት ማእሰርቲ ዝነበረ ሓዋ ክትበጽሕ ምስኡ ገዲፋትኒ ኣብ ዝገሸትሉ እዋን ሰብኣይ ኣደይ ክተናኽፈኒ ይጅምር። ግደፈኒ እንዳበልኩ ካብኡ ይርሕቕ ዋላ እንተነበርኩ እንተ ንሱ ግና ኣይገደፈንን። ኣብ ልዕለይ ብሓይሊ ዓመፁ ፈጺሙ ነብሰይ ተዘዝ በለኒ። ኣብዚ ሰሙን እዚ ቲክቶክ እናረኣኹ ንሓደ መንእሰይ ዘፍርሐካ እንስሳ እንታይ እዩ ምስ በልዎ ሰብ ክብል መሊሱሎም። ነዚ ዛንታ ምስ ሰማዕኹ ሓቁ እዩ እቲ ወዲ ኢለ ቀጽሊ በልክዋ። ለካ ናይ ብሓቂ እውን ዘፍርሕ እንስሳ ሰብ እዩ ክብል ሓሰብኩ። ኣብዚ ሕዚ ሰዓት ኣብ ግብጺ እየ ዘለኹ። ኣብ ሓንቲ ማሕበር ናይ ኦርቶዶክስ ተዋህዶ ከም መዛሙራን ኮይነ የግልግል። የመስግን ኣለኹ። ስጉኡን ደሙን ክቕበል ከለኹ እቲ ኣብ ግዘ ንእስነተይ ዘጋጠመኒ ዓመፅን ጭካነን ሰብኣይ ኣደይ ይዝከረኒ። ልዕሊ መጠን ይጭነቕ። ኣብ በይነይ ይነብዕ። ሕጂ ቀንዲ ዘፍርሐኒ ዘሎ ካብዚ ዘለኽዎ መንፈሳዊ ህይወት ወፂኤ ኣብ ዘይፈልጦ ናይ ዓለም ነገር ከይኣቱ እዩ። ክቡራት ኣሕዋተይ፣ ኣነ ደላይት ምኽሪ ሓፍትኹም፣ ነዚ ዘጋጠመኒ ክርስዕ እንታይ ክገብር ኣለኒ? ልዕሊ መጠን ክጭነቕ ከለኹ ሕማቕ ሓሳብ ኣብ ርእሰይ እናተመላለሰ መንፈሰይ ይርብሸኒ ኣሎ። ዓርሰይ ዶ ከጥፍእ ክብል ዝውስነሉ ግዘ ውሑድ ኣይኮነን። በቃ በቲ ዝኒአኽዎ ኩነታት ዓርሰይ ክቆጻጸር ኣይከኣልኩን። ብምሒር ጭንቀት መንገደይ ከይስሕት፣ ሕማቕ ውሳነ ከይውስን ኣብ ፍርሒ ኣለኹ። ናይዛ ሓፍትና ፍጻመ ልዕሊ መጠን እዩ ኣስደሚሙኒ። ሰሚዕኹም ምኽርኹም ኣይትብቀቑላ። ዘይተነገረ እምበር ዘይተገበረ የለን። ሓቀኛ ፍጻመ። ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዛ በዓልቲ ዛንታና ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉላ። ነዚ ቻናል ሓደሽቲ እንድሕር ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ነዚ ዛንታ ላይክ ብምግባር ናብ ኩሉ ሰብ ንኽበጽሕ ግበርዎ። ነዚ ቻናል ላይክ፣ ሼር፣ ሳብስክራይብ ምግባር ኣይትሕመቑ እንዳበልና ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።